ሰብኣይ ሓራስ ሓፃር ዛንታ ሰላም ናይ ዝፈንፀቦት ቤተሰብ ክቡራት ኣሕዋትን ሓቲን ከመይ ቀኒኹም? ኣነ ሰላም እግዚኣብሔር ይመስገን ብዘለኹሞ ሰላም ክትኾኑ እንዳተመነኹ ከምቲ ልሙድ ቤተሰብ ዝኾንኩም ምብርትታዕኹም ኣይፈለየኒ ላይክን ሸር ሳብስክራይብ እንዳገበርኩም ኣቦራቶኒ ኣጋውሽ ዝኾንኩም ከዓ ቤተሰብ ኩኑ ንሕዚ ሓፃር ዛንታ ሰብኣይ ሓራስ ትብል ቀዳማይ ክፋል ሒዘልኩም ቀሪበ ኣለኹ። ካብ መጀመርያ እስካብ መጨረሻ ምሳይ ፅንሑ። ሰብኣይ ሓራስ ሓፃር ዛንታ ብፍቅሪ ያሬድን ሳራን ዘይቀንዕ ደላይ ሰናይ ነበረን። ያሬድ ካብ ሳራ ንንውሕ ዝበለ ሰዓታት እንተተፈልዩ መሬት ያፅልምት ትብሎ ንሳራ በቲ ኣቦዋን ኣዲያን ዝሃዋ ስም ዳርጋ ይፅዋዕን እዩ። ኩሉ ግዜ ዓለመይ ኢሉ እዩ ዝደሃያ ብሓንሳብ ውዕሎም እንትሓድሩ ፈፂማ ይስልችዎምን እዩ። ሰሓቕ ምስ ያሬድን ሳራን እዩ ግርማኣ ካብታ ኣብ 9ይ ክፍሊ ዝነበረት ግብጃ መዕፀዊ ትምህርቶማት ሒዞም ምስተላለዩ ጀሚሮም እስካብ ተመሪቖም ስርሖም ዝጅምሩ ናሃሪ ለሊኦም ናብ ፍቕሪ ሰጊሩስ መመለሱ ክማሙ እምበር ዝኾነ ዕንቅፋት ሓንኪልዎም ኣይፈልጥን እዩ። ንያሬድ ናይ ቀረባ ዓርኩ ሳሚ ዝበሃል ኣለዎ። ምስ ሳሚ ካብ ግዜ ቁልዕነቶም ማትሒዞም ናብ ስድራ ቤታቶም ከይተረፈ ዝሓለፈ ፍቅሪ ዘለዎም ሓቢሮም ክዘናግዑን ምስ ያሬድን ሳራን ክቋፀር ከሎ ትምኒት ትበሃል ኣፍቃሪቱ ተኸልኪሉ እዩ ዝኸይድ። ኣዝዩ ዕሙር ምሕዝነት ፍቅርን ከዓ የስተማቕሩ ድሓር ግን ሳሚ ንበይኑ ክሕወሶም ስለ ዝጀመረ ያሬድ ንሳሚ ዓርኩ ምስ ትምኒት እንታይ ከም ዘጋጠሞም ደጋጊሙ ሓቲቱ ዓጋ ምላሽ ሰኣነ። ሳሚ ምስ ያሬድ እምበር ምስ ካልእ ሰብ ብዙሕ ዘይዛረብ ኣዝዩ ስቕ በሃልን ፃቃጥን እዩ። ሳራ እውን ንያሬድ ሳሚ ዓርክኻ ክኸብደኒ መዓት እዩ እያ ትብሎ ዝነበረት። ሓደ መዓልቲ ያሬድን ሳራን ሳምን ብሓንሳእ ኣብ ከተማ ኣማስዮም ንሳራ ንቤታ ኣፋንዮም እንዳኸዱ ግና ናብ ገና ኣብ መንገዲ እንከለዉ ሸጎጥ ዝሓዙ ሰባት መፂኦም ንያሬድ ኣዳው ጠውዮም ፌራ ኣትዮም ብመኪና ወሰድዎ። ያሬድ እንታይ ገይረ እኳ እንተበሎም ሰማዕ ኣይረኸብን። ንሳሚ ግን ብተስፋ ቆረፅ ቃላት ገይሩ ሓደራኻ ዓመት ናይ ዓለመይ ግበር ሳሚ በሎ። ሳሚ ኣብቲ ቦታ ተዓኒዱ ደው ካብ ማል ሓሊፉ ካሊእ ዓቕሚ ኣይነበሮን። ዓርኩን መታዓቢቱን ተኣሲሩ ክጭወ ብገዛእ ዓይነቱ እንዳረኣየ ፈፂሙ ኣይሰንበደን። ተቃላጢፉ ግን ንስድራ ቤት ያሬድ ኣቲ ዘጋጠመ ነገሮም ንፅብሒት እውን ንሳራ ከይተረፈ ሓበራ እንታይ ደኣ ንዓኻ ከዘይኣሶርካ ብሓንሳእ እንተ ነይርኩም ደኣ ያሬድ እንታይ ንበይኑ ዝፈፀሞ ገበን ነይርዎ ድዩ ኢላ ማዕፆ ኣብ ገፁ ዓፅያቶ ንገዛ ኣትወት። ስድራ ያሬድ ኣብታ ከተማ ዝነበራ መደበራት ፖሊስ በፂሖም ደሃ ያሬድ ክረኽቦ ኣይከኣሉን። ህላዌ ያሬድ ከም ሃርእ ተመን ኮነ። ሳራ ብወገና ዘይበፅሐቶ ቦታን ዘይሓተተቶ ሰብን ኣይነበረን። ነብሳ ዋዲቓ ኣደዳጓህን ብኽያትን ኮይና ኣብ ገዛ ተዓፅያ ካብ ትውዕል ድሮ ወርሒ ቀሪቡ። በቃ ያሬድ ጠፊኡ። ኣቦ ሳራ ኣዝዩ ትዕብተኛ እዩ። ንሳራ ጓሉ ቃል ኪዳን ዘይኣስር ኩሉ ሰብ ጠፊኡ ኢልኪ ክንድዚ ትሕመሲ ኢሉ ብዙሕ ይገኒሕዋን ኣጓጣጢሉላን። መዓልትታት ሰሙናት ኣዋርሕ እንዳበለ ግዜ እንተየለዎ ያሬድ ዳይ ካብ ዝጠፍእ ዓመቱ ተቐረበ። ሳራ እውን ጠቕሊላ ካብ ዓይኒ ህዝቢ ተሰወረት። ኩሉ ዝፈልጣ ሰብ እውን ተሻቐለ። ስድራ ቤታ ግን ዝኾነ ናይ ዘይደሓን ምልክታት ኣርእዮምን ኣይረአዮምን ነይሩ። ሳሚ እውን ጠቕሊሉ ካብ ገዛ ስድራ ቤት ያሬድ እግሩ ሰሓበ። ሰባት ኣቦ ሳራ ሃብታም ስለ ዝኾነ ንወፃኢ ሃገር ሰዲድዋ ዝኸውን ካብ ዝብል መደምደምታ በፅሑ። እዚ ዘይበሃል ሃብቲ ዘለዎ ብዘይካቲ በዓልቲ ሆቴላነት ናይ ፃዓንቲ መካይን ታንኪ ተኪሳ ዘይተበፅሐሉ ጎላጉል ሙሉእ ካብ ኣንጎሎ ናብ ኣንጎሎ
ኣባይቲ ንሰባት ክነብርሉ ዘካረዮ እዩ ዝውንን። ድሕሪ 3 ዓመታት ካብ ዓዲ ጣልያን ናብ ስድራ ቤት እንዳ ያሬድ ቴሌፎን ተደወለሎም። ምስ ያሬድ ተኣሲሩ ዝነበረ ምዃኑን ካብ እስሪ ቤት ሃዲሞም ብሓንሳብ ካብ ሃገር ከም ዝወፁን እስካብ ሉያ ብሓንሳብ ከም ዝኸዱን ነገሮም። ሓጎስን ሻቕሎትን ተሓዋዊሱ ሓማመሶም። እቲ ዝደወለሎም ሰብ ዝኸፈለሉ ስለ ዝረኸበ እዩ ንዓዲ ጣልያን ተገይሩ። ያሬድ ግን ዝኸፈለሉ እስካብ ዝረክብ ኣብ መዝረዓ ምስ ካልኦት ከምኡ ተዳጒኑ ከም ዘሎን ብኸመይ ክኽፈሉ ከም ዝኽእሉን ሙሉእ ሓበሬታ ሂብዎም ቴሌፎን ዓፀባ። ድሕሪዚ ስድራ ያሬድ ድሃይ ናይ ቀዊፆሞ ናይ ዝነበሩ ወዶም ብምርካቦም ብታሕጓስ ዝኣክል ነቲ ዝተሓትትዎ መጠኑ ብዙሕ ገንዘብ ከይበዓሉ ከይሓደሩ እዮም ከፊሎምሉ። ያሬድ ከዓ ከም ሰው ቀኒዕዎ ማእኸላይ ባሕሪ ተሳጊሩ ኣብቲ ሰብ ዝበፅሖ ኤውሮፓ በፂሑ ያሬድ ምስ ሳራ ከም መልኣኽ ሞት ከፈርሖ ጀመሩ። ሕሉፍ ፍቕሮም ዝዝክሩ ሰባት እንታይ ከም ዘጋጠመ ሓትዎ። መልሲ ግን ፈፂሞም ኣይረኽቡን። ኣብታ ከም ስደተኛ ኢዱ ዝሃበላ ሃገር እውን ብኩነታት ጥዕንኡ ስለ ዝሰግኡ ተቐላጢፎም እዮም ወረቐት ሂቦሞ። እንተኾነ ፀቕጢ ከም ዘለዎ ስለ ዝተፃሓፎ ሰሪሑ ሂወቱ ከይመርሕ ብሰሪታ ፀቕጢ ኣለወሉ። ሓኪም ዝፀሓፈሉ ስራሕ ብቐሊሉ ክረክብ ኣይከኣለን። በተን መንግስቲ ዝህብዎ ቀረብ ቀራርቦ እዩ ክነብር ጀሚሩ። ድሓር ግን ብልክዕ ናይ ጥዕና ፀገም ከም ዘይብሉ ካሊእ ሓኪም ነቲ ተባላሽዩ ዝነበረ ወረቐቱ ከም ዝዕረ ገበረ። ያሬድ ኣብ እስሪ ቤት ኣብ ዝነበረሉ 3 ዓመት መመላእታን ንነብሱ ረሲዑ ኩሉ ጸሎቱ ንሳራ ጥራይ ነይሩ። ድሓር ኩነታት መእሰሪኡ ኣባርሕ ቅድሚ ካብ እስሪ ቤት ምምላጡ ምስ ፈለጠ ግን ጽላልዩ ኣድሂብሉ ከኣምን እውን ኣይከኣልን። ያሬድ እታ ዝተኣሰረላ ምሸት ልቡ ብሓጎስ ተመሊኡ የምስዩ። ዘይከኣል ኮይኑ እምበር ንሳራ ሂወት ኣውፂኡ ሂወት ክውስኽ ኣይምፀልአን። ኣቦ ሳራ ብሓይሊ ገንዘብ ተጠቒሙ ካብ ሳራ ጓሉ ንኸርሕቆ ኢሉ እዩ ዝኸፈለ ከፊሉ ከም ዝስወር ገይርዎ። ዝያዳ ከኣምነ ዘይከኣለ ግን ሳራ ምስ ማዓርኩ ተመርያ ቆልዓ ወሊዳ ሓዳር ከም ዝገበረት ምስምዕ እዩ። ብጣዕሚ ሕልሚ ኮይኑ ተሰሚዕዎ። ናብ ወለዱ ደው ኢሉ ሓቂ ምዃኑ ምስ ኣረጋገፀ ግን ዳርጋ ምንባሩ ዞርሞ እዩ ኮይኑ ምስ ዘይፈልጦ ጓና ተመርዕያ እንተትኸውን ቅጭጫ ኣይመበልን። ምስቲ ክትንፋስ ዓርከይ ዝብሎ ሳሚ ምዃኑ ግን ምውሓጥ ሰኣኑን ኣናወፀን። ንድሕሪት ተመሊሱ ከሰላስል ጀመረ። ጭንቂ ምባኣስ ሳምን ኣፍቃሪቱን እንታይ ምዃኑ ኣብ ዝሓተተሉ እዋን ሳሚ ክነግሮ ዘይደልየሉ ምክንያት እታ ዝተኣሰረላ ምሸት ሳሚ ንምንታይ በቲ ኩሉ ግዜ ዝኸደሉ መንገዲ ገዲፉ በቲ ፅምዋ በዚኣ ትሕሸልና ኢሉ በታ ያሬድ ዝተተሓዘላ ንኸይድ ኢሉ ከም ዝወሰዶ ከዓ በቲ ሓደ መዳይ ተሓዊእዎ ዝነበረ ምስጢር ከም ዝነበረ ርግፀኛ ኮነ። ድሓን ምስጢር ግዚኡ ምስ ሓለፈ ዕላል ኮይኑ ዝቀርብ በለ ብውሽጡ ግዜ እንዳነውሐ መፃ። ድሮ ድማ 4 ዓመትን መንፈቕን ኮይኑ ያሬድ ከምቲ ዝበሎ ተሓቢእዎ ዝነበረ ምስጢር ከም ዕላል ኮይኑ ኣብ እዛኑ ክወፅሑ ጀመሩ። ሳብ ማዓርኩ ብገንዘብ እሽምባር ክብረት ኣሕዋተይን ኣሓተይን ቀዳማይ ክፋል ሰብኣይ ሓራስ ሓፃር ዛንታ እዚኣ ትመስል። ካልኣይ ክፋል ቀፃሊ ሒዘልኩም ክቐርብ እየ። እስካብ ሽዑ ብሰናይ ፅንሑ። ድምፀይ ከዓ ኣጋጣሚ ሰኣል ገለ ስለ ዝሓዘኒ ተቐይሩልን ናይ ኣረይ ተኸለኩም ይደሊ ፍትዋት ኣሕዋተይ ትገብርለይ ሓገዝን መበርትዓን ደጊማ ኣዘየ ዘመስግን። እስካብ ሽዑ ሰናይ ብሰናይ ምቃኒ እዩ።